አብርሃም ሕዚ ካብ ዝሰርሐሉ መስርሕ ቦታ ብብዙሕ ቅርሺ ዝሓሸ ኣብ ካሊእ ከተማ ስራሕ ረኸበ። ይኹን ዳ እምበር ክኸድ ወይስ ክቐሪ ክብል ሓሰበ። ክገዋገው ዝገበሮ ድማ ናይ ሶልያና ጉዳይ ነበረ። ሶልያና ኣይኮነን ከተማ ቀይሩ ኣብ ሓደ ዓዲ ኮይኖም ዋላ ናፍቆታ ኣይከኣሎን። ንሳ እውን ተኾነት ብዘለዋ ግዘ ካብኡ ተዘይትፍለ ደስታ እዩ። ግና እቲ ስራሕ ናይ ክልቲኦም ህይወት ዝቕይር ብምዃኑ ሶልያና ባዕላ ንክኸድ ኣብ በረታተዐቶ። ድሕሪ 2 ዓመት ናብቲ ዓዲ ኸይዳ ብሓደ ከም ዝነብሩ ተዘራሪቦም አብርሃም ስራሕ ናብ ዝረኸበሉ ዓዲ ኸደ። ቅድሚኡ ግና እናመፃ ከም ዝጥይቓ ቃል ኣተወላ። አብርሃም ናብቲ ዓዲ ካብ ዝኸድ መዓልቲ ጀሚሩ ዘይተደዋወሉ ኣይውዕሉን። ኣብ ውሽጢ 2 ዓመት እውን ተነኣሰ 4 ግዜ መፂኡ ተራኺቦም እዮም። ክልቲኡ ዓመት እናተጎተተ ዋላ ተኾነ ምስ ተወድአ አብርሃም ብቓሉ መሰረት መፂኡ ሰብ ተይፈለጠ ንሶልያና ስራሕ ናብ ዝሰርሐሉ ከተማ ሒዝዋ ኸደ። ድሕረ ዋርሕ ሽማግለ ተላኢኹ ብናታም ብናቱም ቤተሰብ ብዝተዘጋጀወ ሕፅር ዝበለ ፕሮግራም ሓዳሮም መስረቱ። ብሓደ ምንባር ምስ ጀመሩ ኣብ 3 ዓመቶም ወድ ወለዱ። ተሓጓሶም እፅፍ ኾነ፣ ፍቕሮም ዝበለፀ ደመቐ። ወዶም 2 ዓመት ምስ መለአ ሶልያና ናይ ኮሌጅ ትምህርቲ ጀመረት። ሓደ መዓልቲ ንግሆ ሶልያና ናብ ኮሌጅ ክትኸይድ አብርሃም ናብ ስራሕ ክኸይድ ኣብ ምዝግጃው ተለዉ ናይ ዘካርዮም ጓሎም መፅያ ነብርሃም ኣብ በሪ ሰብ ይደልዮ ከም ዘሎ ነገረቶ። ሶልያና ልቢ ተይበለት ምዝግጃዋ ቀፀለት። አብርሃም መን ኢሉ ናብ ደገ ኸደ። ኣብዚ እኒኤካ ወድኻ ተቐበለኒ ኢላ ወዲ 4 ዓመት ቆልዓ ገዲፋትሉ ኸደት። አብርሃም ንኽልምና ዕድል ዋላ ይሃበቶን ብፍጥነት ናብ መኪና ደይባ ፅርግ በለት። ሶልያና ምድለዋ ምስ ወደአት አብርሃም ካብ ደገ የተመለሰን። ይረፍዳ ምህላው ክነግሮ ናብ አብርሃም ከደት። አብርሃም ምስ ወዲ 4 ዓመት ተፋጢጡ ጠጠው ኢሉ ነበረ። ሶልያና ምስ በፅሐት ወዲ መን እዩ ታዩ ኮይኑ ክትብል ጠየቐቶ። አብርሃም ዝብላ ጠፊእዎ ከም ዘይሰምዓ ፀጥ በላ እሞ ነቲ ቆልዓ እውን እንታይ ከም ዝብሎ ኣተሓሳሰቦ። ወዲ መን እዩ ታዩ ኮይኑ ናብዝስ መን የምፂዎ ክትብል ብሕቶ ኣጻደፈቶ። ክነግረክየ ሓደ ግዜ ናብ ገዛኣት ይኽፀንሕኒ ክብል መለሰላ። ሶልያና ክነግረክየ ገዛኣት ይኽፀንሕኒ ምስ በላ ዝኾነ ነገር ተጠራጢራ ናብቲ ቆልዓ ኣፍጠጠት። አብርሃም ኣይትገብሮን በለቶ ዓዊላ። እዚ ነገር ሓቂ ይኹን እሞ ናተይ ናትካን መወዳእቱ እዩ በለት እንዳተንቀጥቀጠት። ኣዲ እያ ገዲፋቶ ዝኸደት በላ ብትሕት ዝበለ ድምፂ። እወ ኣበብኡ እንድያ ገዲፋቶ ኸይዳ ኢላ ስናነኺሳ ኣእወየት። ሰባት ተሰብሰቡ። ተወዲ 4 ዓመት ቆልዓ ተደናጊፁ ይርኢ። አብርሃም ቅድሚ 5 ዓመት ሶልያና ክትመፅእ ቁሩብ ግዜ ምስ ተረፋ ምስ ሓንቲ መሳርሕቱ ብተፈጠረ ጌጋ ዝመፀ ቆልዓ ነበረ። ይፈልጦ እየ ካብ ትብሎ በዓል ገዝኣ እዚ ምርኣያ ምቁፅፃር ኣብያ። ናይ ባዕላ ወዳ ሒዛ ናብ ወለዳ ኸደት። በዚ ምኽንያት ኣብ ክልቲኦም ቤተሰብ ዘይተረፈ ባእሲ ተፈጠረ። አብርሃም ምስ ወዲ 4 ዓመት ጋሻ ወዱ ኣብ ጥራሕ ገዛ ተረፈ። ኣዶቱ ቆልዓ ንምንታይ ገዲፋትሉ ከም ዝኸደት ሕቶ ኾኖ። ኣብ ልዕሊኡ ምንም ዝነገረቶ ነገር የለን። ሃንደበት ናብ ጉድእትያቶ ገዲፋቶ ኸደት። ትፀገም ንምፍላጥ ሽማግለ ተለኣኸ። ተዝሞት ናብቲ ገዛ ተመሊሰ ኣይከይድን ክትብል ሶልያና ተዛረበት። ክንደይ መዓልቲ ተለሚና ሶልያና ንኽትዕረቕ ትቆልዓ ነበዲኡ ክምለስ ከም ዘለዎ ተዛረበት። ኣዶት ቆልዓ ድማ ወዳ ምስ አብርሃም ደርብያ ናበይ ከም ዝኸደት ኣይፍለጥን። አብርሃም ኣዝማዳ ኣዳልዩ ረኸቦም እሞ
تزدل ነገር ክገብር እየ ምሳኹም ይኹን ክብል ጠየቆም ደቅና እውን ተትወስደልና ኢሎም ባጨውሉ ናብ ቤተሰቡ ክወስዶ ሓሰበ ግና ኣብቲ ገዛ ዝከናኸኑ ሰብ ኣይነበረን አብርሃም ምንም ዓይነት መማረፂ ምስኣኑ ንሽማግለ ኣፍለጠ እቶም መተዓረቕቲ እውን እዚ ቆልዓ ቅድሚ ክንበር ኣብ ልዕሊ ተሰርሐ ጌጋ ኣይኮነን ይቕረ ተበልክዮስ ክብሉ ለመንዋ ሶልያና ዝበለፀ ተናዲዳ እቶም ሽማግለታት ሶልያናን አብርሃምን ብሓደ ምንባር ካብ ዝጅምሩ ምቁፃሮም ኣናደዳ እዚ ዝተፈጠረ ብሓደ ብፍቕሪ ተለና ኮዩ ክትብል ነገራቶም ሓደ ገዛ ተፈጢሩዩ ታይሞ ክግበር ኮይኑ ክብሉ ነገርዋ አብርሃም ኣብ ልዕለይ ከም ዝኽገብር ኢላ ብዘይ ምሕሰባ ቂማ ክፈርሰላ ኣይከኣለን ነብርሃም ናይ ይቕሬታ ልቢ ሰኣነት አብርሃም እሽት ቆልዓ ናበይ ክገብሩ ክብል ጠየቃ ኣይፈልጥን እዚ ቆልዓ ሒስካ ግና ምሳይ ነብራ ከይተሓስቦ ክትብል ብንደት መለሰትሉ እቶም ዘተዓረቁ እውን እዚ ቆልዓ ሓወድኽዩ ተዕበኽዩ ኣላ ንዓኽውን ወድኺ ክኾነኪዩ ኢሎም ለመንዋ ፈፂመ ይቅበሎን ክትብል ድርቕ በለት አብርሃም ግና ተስፋ ቆሪፁ ከፈ ይበለን ንሶልያና ምልማኑ ቀጸለ ሶልያና ትኾነታት ምቕባል ኣብያ አብርሃም ከምዚ ዓይነት ጥፍኣት ድሕሪ ምጥፍኡ መሊሳ ጥፍኣቱ ንኸይትርስዖ ትቆልዓ ምስኦም ክነብር ምሕታቶም ዘይወሓጥ ኮይኑዋ ዳሕራይ እውን ምስ አብርሃም ከመይ ዝበለ ናብራ ክነብሩ ከም ዝኽእሉ ተዘይፈለጠት ዋላ ድሕሪ ብዙሕ ለመና ኣረረ እንዳበለት ዋላ ትኾነት ትቆልዓ ተቐቢላ መሊሳ ምስ አብርሃም ብሓደ ምንባር ጀመሩ ናይቲ ቆልዓ ሽሙ በረከት እዩ ሶልያና ንበረከት ኣብ ቅድሚዓ ክትሪኦ ኣይትደልን በዚ ምኽንያት እውን በረከት ሙሉእ ጊዜኡ ዘጥፍኦ ኣብ ክሽነ ምስ ሰራሕተኛ እዩ ንሳ ጥራሕያ ተዛርቦ እታ ሰራሕተኛ ትፈትያ ግና ከም ቆልዓ ከጥፍእ ተሎ ብዘይማንም ከልካሊ ብፅፍዒት ትብሎ በኺ ጸጥ ይብል በረከት ናብ ሳሎን ዝኣቱ ምሸት ኣቦኡ ካብ ስራሕ ምስ ተመለሰ ጥራሕ እዩ ጸጊቡ ዝበልዕ እውን ኣቦኡ ክህሉ ምሸት ጥራሕ እዩ ሶልያና ካብ ደገ ክትኣቱ ተላ ሃንደበት ምስ ወዳ እንዳተፃወተ ተሪኣቶ ሰውነታ ይለዋወጥ ደፊኣቶ ወዳ ሓቂፋ ኣትያ ኣብ ሶፋ ከፍ ትብል በረከት ቀሲሉ ናብ ክሽነ ናብታ ሰራሕተኛ ይኸይድ ኣብ መስከረም በረከት ስለዝኣቶ ቤት ትምህርቲ አብርሃምን ሶልያናን ምክታዕ ጀመሩ ዝኹሉ ቅርሺ ናብ ዝኽፈለሉ ቤት ትምህርቲ ብፍጹም ኣይኣቱን ክትብል ተኻተዐት አብርሃም ማዕረ ምስኣ ክዛረብ ሓይሉ ተዳኺሙ እዩ ንፀባያ ምልውዋጥ ምኽንያት ንሱ ምዃኑ ተረዲእዎ እዩ ካብ መዓልቲ ናብ መዓልቲ ክትዓግና ካብ ምስልቻው ሓሊፉ ፍርሒ ክሓድራሉ ጀመረ እሺ ከም ድላይኪ ክብል መለሰላ በረከት ካብ ናይ መንግስቲ ቤት ትምህርቲ ዘይሓይሽ ተመዝገበ ናብ ቤት ትምህርቲ ክኸርተሎ ምግቢ ተቋፀረሉ ሰራሕተኛ እያ ተብፅሖውን ንሳያ ምሸት ሶልያና ካብ ኮሌጅ ቀልጢፋ ተመፅያ ወዳ ተቀበላ እሞ እታ ሰራሕተኛ ኸይዳ ንበረከት ተምጾ ሶልያና ተደንጉያ ግና በረከት መማረጽ የብሉን ተምሃራይ ኩሉ ናብ ገዛ ምስከደ ሰራሕተኛ መፅያ ክሳብ ትወስዶ ምስቲ ናይቲ ቤት ትምህርቲ ዋርድያ ይጸንሕ አብርሃም ወዱ ከምዘይተመቾ የስተውዓለሎ ከይጥይቆ ግና ናይ ሶልያና ጭቕጫቐ ፈርሐ ከመቦ ኣብ ቅድሚኡ ከፈቢሉ ከጻውቶ ይደሊ ናይ ሶልያና ገጽ እናርአየ ግና ንሱ ክገብር ኣይከኣለን ሶልያና ትምህርታ ወዲኣ አብርሃም ንሱ ኣብ ዝሰርሐሉ ድርጅት ኣእተዋ በረከት እንዳዓበየ ምስ መጸ
كفنؤو ممسالو እናፈተዎ መፀ ሕዚ እውን ግና ፍቅሪ ክገልፀሉ ይስከፍ ሓደ መዓልቲ እታ ሰራሕተኛ ነደይ ስለ ዝሓመማ ናብ ዓደይ ክኸይደለኒ ክትብል ጠየቃቶም ከምዚ ምባላ አብርሃም ንበረከት ተሓሳሰቦ እታ ሰራሕተኛ አቁሑታ ከተዘጋጁ ተላ በረከት ናበይ ክትኸዲኺ ክብል ጠየቃ እታ ሰራሕተኛ እውን ናብ ዓደይ ክኸይድ እየ ክምለስ እየ ኢላቶ ገጹ ሰዓመቶ በረከት እውን ንዓይ እውን ሒዝክኒ ኺዲ ክብል ለመና እታ ሰራሕተኛ በኸየት በረከት ብዘይንሳ ዝቐርቦ የለን አብርሃም ካሊእ ሰራሕተኛ አምፀ ሶልያና ንበረከት ዋላ ሓደ መዓልቲ ገጻ ተይፈትሐትሉ ምስ ተኾሳተረትሉ ሓደ መዓልቲ እውን ብኣናእሽተን ጥፍኣት ክትረኽቦ ተላ ብፅፍዒት ናብ ግድግዳ እናጋጨወቶ 10 ዓመት መልኦ ናይ በረከት ናይ ቀረባ ሰባት በብግዚኡ ዝለዋወጣ ናይ ገዛ ሰራሕተኛታት እየን ሓደ ግዜ ሰራሕተኛ ወፅያ ካሊእ ክሳብ ተኣቱ ዘለው መዓልትታት ንበረከት ከበርቲ ግዘዮም ምግቢ ዘኪሩ ዝህቦ የለን ሶልያና ክዝክር ተላ ከም ከልቢ ትድርቤሉ አብርሃም እዚ ስለ ዝፈልጥ ብፍጥነት ካበይም ተጓዩ ሰራሕተኛ ንምምፃእ ይሙክር በረከት ቁመቱ ጥራሕ እናተመዘዘ ሰውነቱ እናቀጠነ ኸደ ሓደ መዓልቲ አብርሃም ካብ ስራሕ ምስ መፀ ብምንታይ ከም ተበኣሱ ተይተፈለጠ 8 ዓመት ዝኾኑ ቆልዓ ንበረከት ይቅጥቅጦ አብርሃም ብንደት ንወዱ እንዳጎተተ ናብ ገዛ ሒዝዎ ኣተወ ገና ንምንታይ ኻ ተባኢስካ ኢሉ ምስ ኮረየሉ በረከት ሽንቱ ኣብ ስሪኡ ኣምሊጥዎ አብርሃም ብናይ በረከት ኩነታት ተገሪሙ መቁጥዑ ገዲፉ ከፈለ ንባዕሉ ሰንበደ እሺ ስረ ቀይር ካንዓ ክብል ቀሰቢሉ ተዛረቦ በረከት ክዳኑ ቀይሩ እናፈረሐ መፀ ንምንታይኻ ከም ዝፈሪሕኻኒ ቅድሚ ሕዚ ውዒካ ይፈልጥ ድየ ክብል ከረጋግኦ ፈተነ በረከት እውን አይ በለ ብርእሱ እንዳነቕነቐ አብርሃም ነወዱ ጸቕጢ ብስቕታ ምሕላፉ ለማዓንቲ ውፅኢቱ ተመልከተ ተናስሐ ወዱ ምሕቋፍ ኣለኹልካ ክብል ናደለየ ነገዝኡ ሰላም ክሕሉ ጥራሕ ኢሉ ኣብ ጎኑ ዘሎ ወዱ ከም ጓና ምዃኑ ኣናስሖ ኣብ ጎኑ ገይሩ ምስ ሓቆፎ በረከት ፍርሑ የፍልጥ ኣብ ማዕገሩ ዘሎ ናይ ኣቦኡ ኢድ ጋሻ ኮይኑዎ ከም ዘጨነቆ የፍልጥ ንምንታይኻ ፈሪሕኻኒ ንኻሊእ መዓልቲ ከይትበኣስ ኢለየኮ ኢሉ እናሰዓመ ነገሮ አብርሃም ውሽጡ ፈጺሙ ሰላም ክረክብ ኣይከኣለን ወዱ ብጣዕሚ ኣሕዘኖ ኣነቦኻ ኣብ ጎንኻ ኣለኹ መስከረም ትምህርቲ ትቐይር ኢኻ ክብል ነገሮ ምን ኣስሓው ብመኪና ካብ ቤት ትምህርቲ መፂኡ በሪ ኳሕኮሐ አብርሃም ክልቲኦም ደቁ ከም ሓድሽ ይሪኦም ነበረ ተወዲ 6 ዓመት ካልኣይ ወዱ ንበረከት ክበጽሖ ንእሽተን ቀሪዎ ተገረመ ሶልያና ካብ ደገ መፀት ልክዕ ንበረከት ኣብ ሳሎን ምስ ረኤቶ ኣብዚ ግዜ ካልስን ጫማን ኣይተሓፀበን ዝኾን ንስኻ ግና ከፊልካ ሓቀይ ኢላ ኣእወየት በረከት ካብ ከፍ ዝበለሉ ብፍጥነት ተስአ አብርሃም እውን ንኽልቲኦም ቆልዑት ሓደ ግዜ ናብ ክፍልኹም ኪዱ ክብል ተዛረቦም አብርሃምን ሶልያናን ንነዊሕ ሰዓት ተጨቃጨቁ ሶልያና ክትበክተላ ይስማዕ ነበረ ድሕረት መዓልቲ አብርሃም ንበረከት ዝቁፀረሉ ምግቢ ከረጋግጽ ጀመረ ሶልያና ምስ መፀት ተሲኡ ናብ ክሽነ ዝኸዶ ነገር አብርሃም ኣግደፎ አብርሃም ንወዱ ዘለዎ ፍቕሪ ከርዮ ጀመረ ነገራት ብጽቡቕ ኩነታት እናኸዱ ተለው ግና ኣዶ በረከት ናብ ዘለውዎ ሰፈር ኣጣይቃ መፀት አብርሃም መሊሱ ተረበሸ ንምንታይ ኣኺ
ህይወተይ ክተበላሽዊ 10 ግዜ እናተመላለስክ ትመጺ ክብል ብኹራ ተዛረባ። ወደይ ክወስድ እየ መጺ በለቶ ብድፍረት ኣብዚ በሪ ኣይደልየን ኢልኪ ዝደብረኽዮ ቆልዓ ክብል ተዛረባ። ሕዚ ናብ ካሊእ ዘረባ ይትእቶ ወደይ ትበኒ ዲኻ ኣይትበንን ክትብል ጠየቐቶ። ኣብርሃም እውን ኣይህብን ክብል ተዛረባ። ድሕሪ ቁሩ ግዜ ከሰሰቶ። ኣብርሃም እውን ነቲ ፍርዲ ቤት ኣብ በሪ ደርብያቶ ዝኸደት ቆልዓ ክትጥይቐኒ ኣይግባእን ክብል ተኻተአ። ንሳ እውን ናብ ኢዱ የርክበዮ ክትብል ተኸራኸረት። ኣብቲ ናይ ፍርዲ መወዳእታ እውን በረከት ነዲኡ መረፀ። ኣብርሃም ኣብ 4 ዓመቱ ዝፈልጣ ኣዲኡ ክመርፅ ኢሉ ኣይሓሰበን ነይሩ። ንብዓቱ ቀደሞ ኣዲኡ ኸይዳ ወዳ ሓቒፋ ሰዓመቶ። በረከት ኣዲኡ ዝረአያ ለማዓንቲ ንመጀመርታ ግዜ ኣይኮነን። ንሓደ ሰሙን ብተኸታተሊ ናብ ቤት ትምህርቲ እንዳኸደት ረኺባቶ ፈሊጥዋ እዩ። ሽዑ ዝጠየቓ ሕቶ ተነበረ። ንምንታይ ገዲፍክን ኺድኪ ዝብል ነበረ። ይቕሬታ ምስ ጠየቐቶ ዝረኸበቶ ናይ ወፃኢ ዕድል ንምጥቃም ኢላ ምዃናን ካብ ዘመድ ኣቦኻ ይሕሸካ ኢለየ ክትብል ነገረቶ። ሶልያና እኮ ኣይትፈትወንን ኣብኦም ተዘይትገድፍኒ መሓሻ ነይሩ ክብል ነገራ። ቅድሚ ናብ ፍርዲ ቤት ምምፀይ በዚ ሕዚ ምስ ኣዴኻ ኢኻ ትነብር ንሕና ክሳብ ሕዚ ኣዕቢናካይና ይኣኽለካ ኢላትኒ ክብል ነገራ። ኣዲኡ ብዘረባኣ ተገሪማ ዋላ ሕማቕ ነገር ኣይተዛረበትን። እወ ይኣኽሎም በዚ ሕዚ ናይ ምንባረይ ትርጉም ንስኻ ኢኻ በለቶ እሞ ንበረከት ኣዲኡ ናብ ወፃኢ ሒዛቶ ኸደት። ኣብርሃም ብጣዕሚ ተጎደአ።